علال مسبلاتا غريسوس السلام كم يغنيكم كرات خاتلتي كلاتكم قبل مع حضروا مرة خبيتات كاتل نزلهم سلام معكم يقول زحلة بسمون بعبوي نبعبوي أبو لا تجرسوس زبال الله ليكم يرى حساباتو تمساتو حيزو عفوا مدبي دما كاتسالم صحيح طلبي كم أفوز رغبكم على كلهم نحن حدش تسلسكم لك أحمد حدش مسحب زي مغزلهم حسابات يوم الماني حيزيهم كم سنة زي مرج كينا وشان حيزيهم بنزلهم زحلة بسمون جزي مواتي ود سبع يكونن كم زبلنا نقرأكم نير مجمريا جزي يجمروا ويس ود سبينيرو زبل حتى ما بزبط والله مهم نقرأكم نير نزل كلته حبيت اعتقاد جزين بدل مع الجميرو مغا جزي زب كلتنا تأميرو عشيرو مشتروها أنفلت زيك على بزبل السلطانة جزي تموتي زبل نزلوا أبو حبوي بخلي مقدي تموت ملسو أبزن السعبات التخفال كنقولكم إيه كم تزنا قال إنك يا أي جزء سي خمسة شمجيلو كم زود سبز حرفات ما نتسعيب حليم يزرع عن زموتين يزوز أبو حبوي زرزرو بسكة التخفالات كتكاتلو تصفى قبر مسارت القوون دماني تصفى قبري كلاتكم ريتاتكم أبتحت تقول فلك حتى لكم مود كتبوا نمو كم تزردوا عمق غيره نبى حبوي حتى ناتي زي كون ناتو ملسي حزركم كتني مدابي من الجمار ستيفن هوكنز كلاتكم تفلتوا ياخم after a brief history of time from beanbag to black holes تبقى أزي هل تمتحفوا حنت على كوفا بيلنيرو إذا مصحف كم زين ببعض نقولوا يحسن زجمر كون هلا كم زل تاخذ جماعة يتسجبي تقدم حمارتنا إلى وزاقن أرسوني هذا وان يوم يبل هذا بروفيسور بزعوا جزين بوتانا ما هذا كله هذا تمارين يدوها حرب بيلو مامر أملاك سي جزين بوتان كنا مفترس أنت يقبل نيرو إلى حد كمل لسه زي كده حتى تحدث بمركات قبل بيلو كم زنات كعينة الزحتو بط أما تمارو ما تعزعوا قفنا ميزدال نيرو إلى مليسو نسيل كان تيم صاحي على أن تمستون أبو حقوي بزعوا جزين مس جزيت ثاني سقيد ما بطاي أبدا هي ممكن اسم متحف نحن سبيشاليستات صحيفات المصحف ترى ببتي كلهم بجلاس بزمن غلط قريبهم على اللغة نتا متحف تاعي تنبب قد نلقوا هنا اللي كان نتا متحف صحيفة سبقن موعلنا خبز رأيتهم اللي قاموا تحفين بزعوا جزين بوتان كالو تنوازهم نقراتن أب مصحفي زاربي ستيفن هوكنز تزليق أبتا بحمام ALS تدميسو كوف زبل العربية وغيره بزعبا أدماسن جزين بوتان كزارب كتنتنا يتسقبن بتزا حدا فزومن زفلتكم ما بيبلاتا غريس دوما أبو غلو أغوزون تيفو كوف مبال كجاحن فوتون سبوون ببونن بتاوان النقاسي بزعبا أدماسن جزين هوان فتارن تفلالي رستي يتنتني ترحب حقوي كم ستيفن هوكنز سمعي خبر بتوم قوق سمعوز جمرة أني اليوم أبوي بلاتا بعلموت عنان أدمن سقبن مخاني ستيفن هوكنز حدارينا ستيفن هوكنز قم نعلم ببرك قوي سقبن لا بتعربي يبل بأمره قم نقول قرنعة أدماس زنبيو ويبلوه نبوي بلاتا غريسوس ستيفن هوكنز مو داري كم دفرة يتحسبوه كم أمره ينقر سب هيابيو جزئي مواتي إلو مرتعون زغربلكا نزموكوتكا موحات أمنك كان سفتنا بروفيسور المسحولي يعني بوغناي مسحولي يزم أكاتا مغيني أبي بلاتا كاب بروفيسور كتبلو نتا بلاتا تمل معارق نيتنتي ناب دقيات ناب رأسي ناب أبيتو كتعبي اللي دس جبلو نتا بروفيسور تمل مرقام زلت سقم يا ولد يا محاربيتي تتلقى دقات الامني راس الامني يزمن
እሞ ክቡራት ተዓዘብተይ ንዘረባ ብብላታ ክትሓስብሉ ዶ ቀኒኹም? እወ መንጎ ብብላታ ገሬሱስ ሰብ ህያዊ ግዜ መዋት እዩ ዝብል እሞ ነዚ መጎተ ክትሓስብሉ ዶ ቀኒኹም? ኣነ ብወገነይ እዚ ሓሳብ ምስ ጀመረለይ ቀዲመ ዝበልኩ ከመይ ኣቢሉ ንስኻትኩም እውን ከመይ ኣቢሉ ከም ትብሉ ርግፀኛ እዩ። እኔልካ ሰብ በትንቲ ብጥቁምቲ ብዓንተቡ ፍቱር ክብል ከሎ መዋቲ ነበረን ብመሰረት መፅሓፍ ቅዱስ ምዃኑ እዩ። እወ መዋቲ ነበረን ምክንያቱ ህያው ነይሩ ኢሉ መግለፂ ሃበኒ። እሞ ሰብ ክፍጠር ከሎ ኣምላክ ግን ድሮ 6 መዓልቲ ገይሩስ ብዙሕ እዩ እንዲሰርሕ ነይሩ ኢሉ ሓተትዎ። ፅቡቕ ኣለኻ ኣዳም ግን ንመንዲ ዝመስል ተራ ሕቶ ሓተተኒ። ብቕልል ዝበለ ሕቶ ናብ ክብድ ዝበለ መፀባድያት እውን እናሰጋቑ ንኣምላኽ ምልስ ኩሉ እዚ ዳ ፍሉጥ እንዲሁ ዘስምዕ ብኩሉ እንትኖ በለኒ። እወ ብዘይካ ምስልጣን ከም ምስልና ሰብ ንፍጠር እንዲዩ በልክዎ። እሞ ኣምላኽና እመውዲ እዩ ካብ መፃወዲዩነቱ ሰብን ኣምላኽን ክሳብ ዘለዓለ መውነት ዘመሳስሎም እውን ኣይመስለንን ክምልስ ስለ ዝነበረኒ ኣንታ ኣቦይ ኣምላኽ ዳ ከመይ ገይሩ ክመውት ተገምቱ ኢላ ሓተትክዎ። እሞ ኣዳም ከዓ ንፈጣሪኡ ዝመስል እሞ ህያው እዩ። ኣብቲ ፈለማ ኣዳም ኣብ ገነት ኤዶም እዩ ዝነብር ዝነበረ ናብዛ ግናይ ምድሪ ከይትዘጉ ከሎ ኣዘራርቡ ስብከት ኣምሲልዎ ስለ ዝነበረ ብእውን ተቐፂሉ ከምዘይምለስ ፈሊጠ ወወ ዝዳ ኩላትና ዝፈልጦ እንድዩ ኢሉ ከለፍክዎ። እሞ ገነት ሞት ኣለን እዩ የለን ርኢኻ ኣብ ገነት ሞት እንተዘየለ ግዜኻ የለን ግዚኡ ዘኣኸረ ጥራይ እኮ ዝመውት። ዋ እወ ሞት እኮ ኣብቲ ግዜ ዘለዎ እዩ ስልጣን ዘለዎ ኣብቲ መቁጠርያ ዘለዎ እዩ ስልጣን ዘለዎ ኣብቲ ህያውያን ዘለዎ እሞ ንምንታይ መቁጠርያ ዘድልይ ግዜኻ መቁጠርያ እዩ። ኣተባሓጎይ ስለምንታይ ዳ እሞ ኣምላክ ቀዳመይቲ ካልአይቲ መዓልቲ እናበለ ሰማይን ምድርን ዝፈጠረ? ኣንታ ወደይ ንሱ ኩሉ ቢድዩ ሶኒሉ ጀሚሩ ሰንበት ኢሉ ካወድዩ በቃ ብድሕሪኡ ኩሉ ግዜ ሰንበት እዩ ነይሩ። ዝርከብን ተዝነበራ መዓልቲ 7 ኮይንወን ኣትወሰኻ ኣይቐነ ኣይነከያ ካልኣይ ግዜ ክድገማ ኢላና የለን ሰንበት ኮነ ንሰንበትካ ቅድሳን ባርካን በለም ጎይታ ሰንበት ብወዳእታ ዘይባህላ መዓልቲ እዩ ገይርዋ። ኣዳም ድማ ኣይሓርስ ኣይምሕስ ብኾፉ እዩ ዝበልዕ ዝነበረ ካብ ገነት ምስ ወፀ ግን ለኪምና ናብ ሞት ናብ ፃዕሪ ኣቲና። ስማዕ ኣዳም ካብ ገነት ትረክብ ኮይና ውፅኢና ነታ ዘለዓለማዊት ዕለት ሰንበትና ካብኮ ኣመንቲልና እዩ። ኣባሓጎይ እቲ ኩላትና ንፈልጦ ታሪክ ኣንብቕቕር ኣቢሉ ደገመል እሞ ግዜሲ ኣብታ ቀዳመይቲ ሶኒ ጀሚሩ ዝረክዓሉ ነጥቢ ረኺበ ብማለት ከዋትሮ ፍትንኩ ፋሉን ፋሎ በለ ነፀሉ ወንዚፉ ኣብ ከባቢ ገፁ ዝዝንብዩ ዝነበረ ሕማም ኣሸሺሉ ንኣፉ ብኢዱ እናሓበሰ ካብታ ኣዳም ሓጢኣት ዝገበረላ ይጀሚሩ። ኣዳም ሓጢኣት ምስገበረ ክትመውት ኢኻ ተቢሉ ንዕለታኻ ግዜ ሓደ ኢሉ ክቆፅር ጀሚሩ። ኣድገበቕሊ ኩሎም እንስሳት እንታይ ኣብሾም እሞ ሞት ክሞት ዳ ተወሲኑሎም
ሓጢኣት ኣዳም ግዜ ዝበሃል ፍረ ሓጢኣት ዝኾነ ናብ ሞት ዝወስድ መቁጠርያ ስለ ዝፈጠረ እሞ ከእንሄልካ እቲ መቁጠርያ ልዕሊ ምድሪ እኩብ ክኸውን ስለ ዝተወሰነ እዮም ኩሎም ተለኪቦም እምበሪ ኣበይዳ ረኺቦማ ታይዋን ዝብል ሓጣዎም ክትም ሚልስ ወይረ ዝመስ በላዕ ስጋ እምበር በላዕ ፍረ ኣይኮነን ሰይጣን ብላዕ እንተ ዝብለውን ኣንብበልሐን ሕሙፍ ቆልቡን ኣይምስጋን ድዩ ኣባ ሓጎይ ብዛዕባ ዝህዝቢ ኣዘንቲ ይፀግድኒ ኩሉ ነገር ከዓ ስቢ ኣምሰሉ ኣሎ ብቆልዑ ጓሳም ከሎ ብዙሕ ግዜ ከም ዘሸጎረ እዩ ዘዕልኒ ኣነ እውን በቲ ዘምፅኦም ቦታ ክምስ በልኩ ዘረቡ ዋላ ካ ክእምነኒ እንተዘይከኣለ ገለ ቁም ነገር ከም ዘሎስ ተሰዊትኒ እዩ ኣብ ቅዱስ መፅሓፍ ሞት ክትመውት ኢኻ ዝተባሃለ ኣዳም እምበር ኣድጊ ነበረ ብዕራይ ነበረ ሓቂ ርኢኻ ዝወደይ ግዜ ሓትያት እዩ መቕፃዕቲ ኩርማጅ ሒዙ የጋልበና የጓየየና ኣሎ ደው እንተኢልካ ይሓልፈካ ድሕር ሰብ የትርፈካ እንተጎይኻ ድማ መተዓሻሻዊ ፀማ ይህበካ ንሃብቲ ንዝና ንኩሉ ኣብ ግዜ ትረኽቦ ፅቡቕ ነገር እቲ ግዜ ዝህበካ ፀማ ግን ከም ሽሙ ግዜያዊ እምበር ዘለዓለማዊ ይኮነን ኢሉ ኣብርህ ኣቢሉ ገለፀሊ እዚ ግዜ ተሰሪሕካሉ ብዙሕ ተፍርየሉሲ ሓጢኣት ኢልካ በቃ ብሓጎይ በልኮ ይመሳኺካ እንዲሉ ኣሎ ትንፋስካ ክሳብ ትወፅእ ዓመት መፀ መዓልቲ መፀ ወርሒ መፀ እናበለ ክንፈረስ የጋልበካ ምዘይትሓዝ ምዘይጭበት እናተኸዳደምካ ከይኸደምካዮ ነበረ ትኸውን ካብዚ ዝኸፈ መብዛሕቲ እሞ እንታይ ኣሎ እዩ በለኒ ባዕንተቡ ወዲ ሰብ ገለ እንተኣቢሱ ኣብ ቤት ፍርዲ ምስ ከደ ዝቕፃዕሉ መውፅዒ እቲ ዝኸበደ ዝበሃል ብግዜ ክንዲዚ ዓመት ኣብ ክንዲዚ ቦታ ይበሃል ክልቲኦም እቶም መበገሲኦም ዘይፍለጥ ግዜን ቦታን ታይም ኤንድ ስፔስ ኣብ ቤት ፍርዲ ንወዲ ሰብ እቲ ዝኸፍል መውፅዒ ከቢድ ገበን ዝገበረ ግዜ እዩ ዝምንጠር ብሞት ይቅፃዕ ቦታ ዝበሃል እውን ይብሉ ክንዲዚ ዓመት ኣብ ክንዲዚ ቦታ እቲ ወዲ ሰብ ዝለዓለ ዝቕፅዓሉ መውፅዒ ግዜ ኣባ ሓጎይ ካብ ኩነት ይወፅእ እስራት ዝህብዎ ኣገልግሎት ብግዜ እዩ ዝብቅዕ ዝንቀሳቐስሉ ቦታ ድማ ይድረት ሞጎት ኣባ ሓጎይ ግብራውን እናኾነ ክረኽቦ ጀመርኩ እዚ ደኣ እሞ ካብ ጥንቲ ዝነበረ እንድዩ ከምኡ እዩ ካ ዝቅፅል በልክዎ ናብ ሓውሲ ኢትካ ማሃብ እናኸድኩ እወ ግንካ ሸነና ኣለዎ ብለካ ኣለኹ ዘርቡ ይተረዳእኒ እንታይ ማለቱ ምዃኑ ድማ ሓቲት እዩ ዝማዕ ዝወድእ ኩሉ መጀመሪ ዘለዎ መወዳእታ ኣሎ ግዜኻ መጀመሪ ኣለዎ መወዳእታኻ ኣለዎ በዚ መሰረት ናይ ግዜ መጀመርያ ክፍለጥ ኣለዎ እንድሕር ኣባ ሓጎይ መወዳእታ ናይ ግዜ ሞት ናይ ግዜ ዝፈልጥ ኮይኑ መወዳእቱ ከዓ ክፈልጥ ኣለዎ ስለዚ መጀመርያ ናይ ግዜ መዓስ ምዃኑ ከብርሃለይ ሓቲት እዩ እታ ኣዳም ብሂወት እንትሓትትላ ኣጋጣሚ ብለኒ ኣዳም ዝተሓትተላ ግዜ ስለ ዘይብለኒ መጉሂተ ዝረትዓሉ ሞት እዩ ኣባ ሓጎይ ሓያል መጓዳይ እሞ ኣባ ሓጎይ ክሳብ ሕጂ ብዝረኣናዮ ወዲ ሰብ ብግዜ ይቕየድ ክመውት እምበር ግዜ ዋላ ሓደ ክኸውን ይረኣናን ግዜ ንሰብ ክቕይዶ እምበር ንሰብ ንግዜ ክቕይዶ እውን ኣይተዓዘብናን ዝኣርግ ሰብ ዝሸምገለ ሰብ እምበር ዝሸምገለ ግዜ ርኢና እውን ኣይንፈልጥ ኢና ኢለ ትርር ኢለ ተኸታእኽዎ ኣባ ሓጎይ ንሕቶይ መልሲ ነይዎ ክቡራት ተዓዘብቲ ንሎሚ ኣብዚ ኣገድፈኩም እዩ ዝቕፅል ዘሎ እዋን ናይዛ ዝሓለፈት መልሲ ናይ ኣባ ሓጎይ ሒዘልኩም ክመፅእ ግዜ ክሸምግል ድዩ ዝመውት እንተኮይኑ ክሸምግል ኣለዎ ዝዓረፍ እንተኮይኑ ክሕምም ኣለዎ እዚ ኩሉ ሕቶታትን መልስታትን ኣብ ሰዑድ መደብ ሒዘልኩም ክቐርብ ሼር
لايك سبسكرايب مقبار ኣይትሕመቁ ከም ትብ ቀዳማይ ክፋለይ ዝነበርኩኹም ኣሚር ግራፊክስ ስቱድዮ ኣብ ሃገርና ብፍላይ ድማ ኣብ ሲኔማቶግራፊ ናይ ሃገርና ዓብ ኣበርክቶ ዝገበረ ግዙፍ ስቱድዮ እዩ ድሕሪ ነዊሕ ዓመታት ድማ ኣብ ዩቲብ ቻናል ስነ ጥበብ ሃገርና ንፊልም ሃገርና ዝከኣሉ ኣበርክቶ ንምግባር ተመሊሱሎ ኩላትኩም ኣፍቀርቲ ፊልምን ኣፍቀርቲ ተንቀሳቐሲ ስእልን ሼር ላይክ ሰብስክራይብ ብምግባር ኣብቲ መደባ ዘሎ ኩሉ ክትከታተልዎ ኣዕድመኩም ውድ ወዱ ንብላታ ገሪሱ እዩ